ሰላም ክቡራት ተኸታተልቲ ቻነል ባህሊ ሃገርና፣ ኣኣብ ዘለኹሞ ሰላምን ጥዕናን እናተመነና ንሎሚ ዘዳለናያ ጅጎል ምስጢር እትብል ባህላዊት ስነ ጽሑፍ ናባኹም ነብላ። ቀዳማይ ክፋል እነሆ። ጅጎል ምስጢር ቀዳማይ ክፋል። ኣብዛ ንእሽቶ ገጠር ከባቢ 50 ስድራ ቤታት ይቕመጡ። ብሰላምን ፍቕርን ምትሕግጋዝን ድማ ተሓቋቒፎም ይነብሩ። ኣብ ውራይ ብሓንሳብ፣ ኣብ ሓዘን እውን ብሓንሳብ፣ ኮታስ ኣብ ኩሉ ጽቡቕን ሕማቕን ርካብ ብሓንሳብ። ኣጓብዝ ናይዚ ዓዲ እውን ልክዕ ከምቶም ዓበይቲ ወለዶም ስሙራትን ውሕሉላትን እዮም። ጋሕጋሕ ምድሪ ተሲኦም ብኢድ እተን ሓላላት ኣዴታቶም ዝተሰንከተ ቅጮኦም እናጎመዱ ምስቲ ውዑይ ጸባ ጓጉዶም እናኻፈዩ ነቲ ኣብ ደገ ዝጽበዮም ዘሎ ኣስሓይታ ቁርን ፍርቂ መዓልቲ ትመጽእ መራር ጸሓይን ጠላዕ መንገዲ መሮርን ክገጥሙ ጥሪቶም እናኸብከቡን እናተጨረቑን ሞጋስኦም የካይዱ። ጥሪቶም ሽላ በረኻ ከይበልዕወን እናተኸታተሉ ድማ እቲ ካብ ቀዳሞት ኣሕዋቶም ዝወረስዎ ባህላዊ ጸወታታት ከም በዓል ሻኩ፣ ኣሰራር፣ ኣስግኑኒ፣ ቀራና ቀራና፣ ያላኻ፣ ንፋለም፣ ፍለጡለይ፣ ዝላን ካልኦት ጸወታታትን እናተጻወቱ ጎልጎል ዓዶም ዓንዲሮም ምጽጋብ ዝስእንዎ። ነቲ እተን ወሓለታት ኣዴታቶም ዝቖጸራሎም መውዓሊኦም ስንቂ እውን ኣብ ሓደ ነጸላ ኣንጺፎም ብምእካብ ብሰሓቕን ወኻዕካን ሓቢሮም ይቋደስዎ እሞ ከምኡ እናበሉ ከይተፈለጦም መሬት ዓይኒ ትሕዝ። ጸሓይ እውን ናብ ሰፈራ ክትኣቱ ትደናደን እሞ ማሎም ማይ ኣስትዮም ጉዕዞ ነናብ ማሞቕ ገዝኦም የምርሑ። እተን ብርሃን ገዛ ዝኾና መዘና ኣልቦ ኣዴታት ድማ ገጽ ዘወፈሩ ደቀን ክሪኣ ተሃንጤን ጋዘን ወሊዐን ኣብ ኣፍ ገበላ ኮይነን ይጽበያ። እቶም ዓንዲ ማእከል ገዛ ዝኾኑ ኣቦታት እውን 10 ግዜ ካብ መናብሮም እናተስኡ ደሃይ ደቆም ንምፍላጥ ጋቢኦም ተጎብጊቦም ናብቲ ቀዝሒ ቁሪ ደገ ብምውጻእ ደሃይ ዘይኣተዉ ደቆም ክገብሩ ነቶም ቀዲሞሞም ዝኣተዉ ጓሶት ይሓቱ። ንኣሽቱ ቆልዑት እውን ንዝወፈሩ ኣሕዋቶም ክሪኡ ብህንጥዩነት ከይደቀሱ ይጽበዩ። ናይዛ ሰላማዊት ዓዲ ማይ ዝመስላ ጎራዙት እውን ኣለዋ። ካብ ሓንቲ ማህፀን ዝወጻ ክመስላ ጀዲደን ተኸዲነን ቁማል ዘጽድፍ ጋመአን ተቖኒነን በቲ ንሕሙም ዝፍውስ ጥዑም ደሃየን እናደረፋ ዕትሮ ትስከም ዕትሮ፣ ጀሪካን ትስከም እውን ጀሪካን መምጽኢ ማየም ተኾልኪለን ናብቲ ሓቂቕ ፈልፋሊ ማይ ዘለዎ ኣኻውሕ ተፈጥሮኣዊ ጸጋ ዓደን ይወርዳ። ንዕንጨይቲ ዝወፍራ እውን በቲ ታሕታይ ሸነኽ ዓዲ እናዘለላ ገመደን ተዓጢቐን ደርፊ ዓደን እናደረፋ ናብቲ ኣዕጫው ዝመልኦ ጫካ ይንቆታ። ዕንጨይቲ ምእራይን ማይ ምውራድን ኣካዊነን ድማ መሬት ብኣግኡ እንከሎ ቤተን ይኣትዋ። ኣብ ምሕጋዝ ኣዴታተን ድማ ይሳተፋ። እዋን እቶእቶ ኮይኑ ኩሉ ኣባል ስድራ ትእከበላ ግዜ ምስ ኣኸለ ድማ እዛ ብርኽቲ ዓዲ ጓሶታ ኣብ ከብዲ ነፍሲ ወከፍ ህድሞኣ መምስ ስድራ ቤቶም ዓጂባ ብሩኽ ድራሮም ኣቋዲሳ ደቃ ብሰላም ተሕድር። እምበኣርከስ እንዳቦይ ሕድሮምን እንዳቦይ ተኽሎምን ኣብዛ ብፍቕርን ስኒትን እትልለ ዓዲ ዝነብሩ ክልተ ስድራ እዮም። ኣቦይ ሕድሮም ምስ በዓልቲ ቤቶም ኣደይ ተኸኣን ኣርባዕተ ደቆም ሓየሎም፣ ዓንዶም፣ ርብቃ፣ ጸጋ ይነብሩ። ኣቦይ ተኽሎም ድማ ምስ በዓልቲ ቤቶም ኣደይ ብጫን ሓሙሽተ ኣወዳት ደቆም በለጾም፣ ወልደኣብ፣ ጸገዝኣብ፣ ምሕረተኣብን ዘወንጌልን ይነብሩ። ኣደይ ተኸኣን ኣደይ ብጫን ካብ ንእስነተን ኣብ ሓደ ዓዲ ስለ ዝዓበያ ተመርዔን እውን ኣብ ሓደ ዓዲ ስለ ዝኣተዋ ብናተን ዝጀመረ ፍቕሪ ናብዘን ስድራ ቤት ኣሕሊፈንኦ እየን። ኣደይ ብጫ ቁሩብ ናይ ጥዕና ጸገም ከም ዘለወን ዝፈልጣ ወይዘሮ ተኸኣ ከምኡ እውን ኣብ ገዛ ንትተሓጋገዘን ጓል ስለ ዘይብለን ሓንሳብ ባዕለን እናኸዳ ምስ ዘይጥዕመን እውን እታ ንእሽተይ ጓለን ጸጋ እናለኣኻ ኩሉ ግዜ ደሃየን ይገብራ ነበራ። ሓሓሊፉ እውን ጸጋ ምሉእ መዓልቲ ክትሕግዘን ትውዕል እሞ ክመሲ ምስ በለ ድማ ደቂ ኣቦይ ተኽሎም ካብቲ ጸልማት ከይትፈርሕ ኢሎም ንገዛኣ የፋንውዋ። ከምዚ እናበሉ ድማ ይነብሩ ነበሩ። ሕሉፍ ውህደትን ፍቕርን ናይዘን ክልተ ስድራ መመሊሱ እናተረረን እናዓንተረን ዝኸይድ ምስ ምንባሩ ዓዲ ምልእቲ ይመልኣሎም የሰስነሎም ኢላ ንፍቕሮምን ስኒቶምን መሪቓያ። ደቂ ኣቦይ ሕድሮም ዳርጋ ኩሎም እኳ ምስጉናትን ምእዙዛትን እንተኾኑ ሓየሎም ሓዎም ግን ማይ ቀጠነ ጠባይ ከም ዘለዎ ዓዲ ምልእቲ እያ ትሕም ትሕም ትብለሉ። ምስ መንእሰያት ዓዲ ብዝጠቅምን ዘይጠቅምን ወትሩ ምስ ተጓራፈጠ እዩ። ሓየሎም ኣብ ልዕሊ እቲ ነግራም ምዃኑ ጉልቡት ሰውነትን ንባእስን ዕግርግርን ድማ ምኩር ስለ ዝኾነ ኣጎብዝ ዓድን ጎደቦን ይዘርዕድ ነይሩ። ኣብ ገዛ እውን እንተኾነ ነሕዋቱ በኹሪ ስለ ዝኾነ ኩሉ ኩሉ በብሉጹ ንዑ ጥራይ ክወሃቦ እዩ ዝጠልብ። ስራሕ መጓሰን ማሕረስን እውን ሕማቕን ህኩይን ስለ ዝነበረ፣ ኣቦኡ ኣቦይ ሕድሮም ምስኡ ምዝራብ ተሓሊልዎምስ፣ ነቶም ንኣሽቱ ደቆም እዮም ንበረኻ ልቦም ኣውዲቖም ዝሰድዎም። ሓየሎም ነተን ኣዋልድ ኣሕዋቱ ኣብ ገዛ ድላዩ ብምእዛዝን ኣእዳዉ ወስ ብምባልን ተኸኽ ዘብለን ከይኣክል፣ ኣብ ደገ እውን ምቁጽጻሩ ኣይሓደገን። ማይ ክወርዳ ምስ ሰናድአን እናኸዳ ተቓጽዩ ይርእየን እሞ፣ ንዕነቲ ምስታ ወጭማድ ጓል ኣቦይ ደበሳይን ምስታ ጸፋር ጓል ኣቦይ እልፉን ትኸዳ፣ ንኽልቴኽን ኣእጋርክን ሰቢረ ሓላዊ ስጡሕ ክገብረክን እየ ይብለን። ምስ ኣጓብዝ እሞ ነዛ ሰላም ናይ እዝግሄር ክብላ እውን ብዓይኑ ራዕራዕ ዘእትወለን። ነዘን ክልተ ምልዖ ዝመስላ ጎራዙት ኣሕዋቱ ሓያሎ ኣጓብዝ ዓዲ ከም ዝምነይወንን ዝጥምትወንን ይፈልጥ እዩ። ካብ መልክዕ ሕጻበን ዝስተ፣ ካብ ልቦናን ውሕልናን ድማ ውሃ ዘበላ ቆልዑት ብምዃነን፣ ኣብቲ ናይ በዓለ ማርያም ዝገብርዎ ዓመታዊ ዝክረ ናይ ገዘአን ኣመስኪረን እየን። ኣዲኤን ኣደይተ ኸኣ ንዘዝመጸን ጋሻ ብፍሕሹው ገጽን ዕልልታን እናተቐበላ፣ ንደቀን ድማ፣ "ሃየ ዞም ደቀይ፣ ኣመት ኣጌሽና ግበሩ፣ ኣይትሕመቑ" እናበላ ሰስርሖም የዕጥቖም። ኣቦታት ዓዲ ድማ፣ "ተኸኣ ጥዑም ስዋ፣ ጥዑም እኽለ ማይ፣ ኢድ ይባርኽ ንብል ኣለና" እናበሉ ይምግስወን እሞ፣ ንሰን እውን ተቐበላ ኣቢለን፣ "ጥዑም ይሃብኩም፣ ብልዑ እስከ፣ ኢድ ዘን ወሓላሉ ደቀይ እውን ኣለዎ። ብኡ እዩ ዝያዳ ጥዒሙ ዘሎ፣ ብኡ እዩ ዝያዳ ጥዒሙ ዘሎ" እናበላ ንውሕልና ደቀን ኣብ ቅድሚ ኣጋይሽ የጉልሓ። ኣቦይ ሕድሮም እውን ተቐብል ኣቢሎም ብፍሽኽታ፣ "እወ፣ እወ፣ ከመይ ደኣ? ንናትካ ምንኣድን ምምጓስን ኣብ ባህልና ደኣ ኣይጸንሐን ኮይኑ እምበር፣ ኣየ ውሕልና፣ ኣየ መምህር፣ ኣየ ኣደ፣ ኣየ ኣሚን፣ ሰይ ሰይ። ብልዑ እስከታ፣ እንታይ ክንውስኽ? ሃየቱም ቆልዑ፣ ሓየሎም፣ ዓንዶም፣ ሃየ፣ ኣይትዝሓሉ፣ ስዋ ወስኽዎም ዞም ደቀይ። ሃየታ፣ ኣያ ተኽሎም፣ ኣያ እልፉ፣ ኣያ ደበሳይ፣ ዘርአ፣ ስተዩ እስከ" ይብሉ እሞ፣ ኣጋይሽ ድማ፣ "ንሰቲ ኣለና፣ ክንደይ እኳ ጥዑም ጥዑም፣ ጥዑም ጥዑም፣ ንዓመታ እዚ እዋን" እናበሉ ይምርቑ። ነዚ ኩሉ ዝሰምዓ ርብቃን ጸጋን እውን ምስ ኣዲኤን ሽኩዕኩዕ እናበላ ወለደን ብዝሃብወን ሞራል ሕጉስ ይብላ። ኣጓብዝ ዓዲ እውን ብዛዕባ ጸብሕን ስዋን እንዳ ኣቦይ ሕድሮም ክዛረቡ የምስዩ። ንርብቃን ጸጋን ድማ ብጎቦ ዓይኖም እናጠመቱ ፍትወቶምን ናእድኦምን ብሕሹኽሹኽ የዕልሉ። ሓየሎም ድማ ሓንሳብ ምስቲ ሓደ፣ ሓንሳብ ድማ ምስቲ ሓደ መንእሰይ እናተናጋረመ መሬት ኣይትጽርኒ ክብላ የምሲ። ሓየሎም ብሰንኪ ስግንጢር ጠባዩ ናይ ቀረባን ናይ ልብን ዝኾነ ዓርኩ እኳ እንተዘይነበሮ፣ ዘወንጌል እቲ ዝነኣሰ ወዲ ኣቦይ ተኽሎም ግን ተለኣኣኺኡን ደጋፊኡን ካብ ዝኸውን ውሑድ ኣይገበረን። ዝደለዮ ወረ ካብኡ እዩ ዝረኽቦ። ብዕድመ እኳ ፍጹም ዘይራኸቡ እንተኾኑ፣ ዘወንጌል ግን ጻቕጥን ጎራሕን ብምንባሩ፣ ንሓየሎም ዘዝሕጉሶ ቃላት እናመገበ፣ ዘዝኣዘዞ ነገራት እውን ብቕልጡፍ ኣብ ምትግባር ነጠፍጠፍ ብምባል ናብ ልቢ ሓየሎም ቦታ ሓዘአ። ዘወንጌል ንዝተሃላለኽዎ መንእሰያት ዓዲ ከይተረፈ ባዕሉ ብምግጣም ንጎኒ ገዲፉ ብፈኸራ ይፋንዎም እሞ፣ ከም ፈኸርኡ ድማ ብኢድ ሓየሎም ገይሩ ሕንኡ ይፈዲ። ናይዚ ከይኣክል ድማ ንኣሕዋቱ ደቂ ኣቦይ ተኽሎም እውን ሓደ ሰብ ምስ ዝትንክፈሉ ንሓየሎም ከይዱ፣ "ወዲ ክስቶ ብሕማቕ የልዕለካ ኣሎ። ብቐዳማይ እውን ከይትሓርቕ ኢለ ዘይነገርኩኻ እምበር፣ ወዲ ክስቶ እውን ከምዚ ኢሉካ" ኢሉ ብሓሶት ይመልኦ። ልቡ ብደረቱ ዝኾነ ኣብ ቅልጽሙ ዝኣምንን ሓየሎም ድማ ብነድሪ ከይዱ ምስቶም መንእሰያት ክነጋረምን ክራጋሕን ይቕኒ። ዘወንጌል ኣብ ገዝኡ ምስ ዓበይቲ ኣሕዋቱ ኣኣብ ሳልስቲ ምትራኽን ምንግራምን ዝኣመሰሉ ዘይጽቡቓት ባህርታት ካብ ዝጅምር ኣዋርሕ ኣቑጺሩ እዩ። ጠባይ ንእሽቶ ሓዎም እናተቐየሮ ዝመጸ ዓቢ ሓዎም በለጾም ክከታተሎ ወሰነ እሞ፣ ምስ ሓየሎም ዝጀመሮ ሃንደበታዊ ጥቡቕ ዕርክነት ኣጽንዐ። በዚ ድማ ክሻቐል ጀመረ። ንእሽቶይ ሓዉ ናይ ሓየሎም ስግንጢር ባህርታት ከይመሃር ሰግአ። ሃንደራእ ኢሉ ግን ክዛረቦ ኣይመረጸን። ከም ዘይረኣየ ሱቕ ኢሉ ደኣ ክዕዘብ መረጸ። እዛ ዓዲ ብራሕስን ጠሊ ክራማትን ዝባና ሓምላይ ተኸዲኑ እንከሎ፣ ግራውቲ ብዕፉንን ማሸላን ስገምን ስርናይን ተሸፊኑ፣ ንደቂ እዛ መሬት ፍሉይ ፍስሃን ደስታን ዘስፍን ወቕቲ እዩ። ግዜኡ ንግሆ ሰዓት 6 ኮይኑ፣ ጓሶት ጤለ በጊዖም እናኾብኮቡ ንመሮር ገጾም የምርሑ። ሓረስቶት ኣቦታቶም እውን ኣርዑቶም ነዊቶም ተሰኪሞም ነንግራቶም ክወፍሩ ይሸባሸቡ ነበሩ። ኣብ ቤተ ክርስቲያን ዘርፈደ ኣዴታት ድማ ነንገዝአን ዝምለሳሉ ዝነበራ እዋን እዩ ነይሩ። ኣደይ ተኽኣን ኣደይ ብጫን ቤተ ክርስቲያን ኣቐዲሰን ንገዛ ኣብ ምምላስ እየን እምበኣር ዕላለን እናፈልፈለለንን እናጠዓመን ዝኸይድ ዝነበረ። ኣደይ ብጫ ልቢ ሳንደአን ክፈልጣ ደልየን ብዛዕባ መርዓ ጥሪ ከምዚ ክብላ ኣልዓላለን። ኣንቲ ናብሻይ ተኽኣየ፣ ኣነን ንስኽንሲ መሊኦም ውሉድ ከም ዘይፈረናስ እንታይ እያ እዛ ጥሪ ሕልፍ ሕልፍ ትብለና? ሓደ እኳ ከየመርዓና በለአን እሞ፣ ወይዘሮ ተኽኣ ድማ፣ ደሓን ኣብሻየ፣ ኣይ ግዜና ምስ ኣኸለ ከመይ ዝበለ ውራይ ጌርና ከነመርዕዎም እንዲና እዞም ደቅና በለአን። እወ በለአን ኣደይ ብጫ ትቕብል ኣቢለን፣ ናይቶም ኣወዳትናስ እኳ ደሓን ደለ ምኾነ፣ ሳንዳየ፣ ናይዘን ኣዋልድክን ርብቃን ጸጋን ግን ብቕልጡፍ ኢልክን ደኣ ንበላዒ ሃብአን፣ ዕድመ ጓል ተወንጫፊ እንደኣሉ በለአን። ኣደይ ተኽኣ ትቕብል ኣቢለን፣ እወ ንሱስ ሓቅኽን ይብለን። ኣደይ ብጫ ድማ ይቕጽላ፣ ኣነስ በሊ ብፍላይ ነታ ጸጋ ጓልኪ ናይዛ ኣብዛ ገዛይ መጺኣ ደሃየይ ትፈልጥን ትተሓጋገዘንንሲ ካን ካብዛ ከርሰይ ዝወጸት ኮይና እኳ ትስምዓኒ እሞ፣ ፍቓድኪ እንተኾይኑ ሳንዳይ፣ መሰታ እቲ ንእሽተይ ወደይ ዘወንጌል እንድያ ትኸውን ዘላ በለአን እሞ፣ ኣደይ ተኽኣ፣ እዋእ፣ ንዕነ ደኣ ወድኽን ብ2 ዓመት እባ ይዓብያ በላ እሞ ክልቲኤን ትዋሕ ኢለን ሰሓቓ። መቸም ኣይተሕልፋን ኢኽን፣ ኣዋይ ተኽኣ፣ ደይተሕልፋ? ኣነስ ነዚ ወደይ እንተሃብክናንስ ምረጎደልና ትሕውነትና ኢለ እየ በልአን እሞ፣ ተኽኣ ኸኣ ትቕብል ኣቢለን፣ ኣይ ኣደይ ብጫ፣ መልሳሉ ዘረባ። ዘወንጌልሲ ገና ንእሽቶ እዩ ዘሎ፣ ኣይበሰለን። ጓለይ ግን ብበላሕ እያ ተፈጢራ። ስለዚሲ ኣነስ ቁሩብ ማይ ስትይ ዘበለ ካብቶም ዕብይ ዝበሉ ካብኦም ደየለዉ ኾነ? ከምኡ ግርም ግርም ምበልኩ በለአን። ኣደይ ብጫ ድማ፣ ኦይ፣ እቲ ወደይሲ ዘይበሰለ? ገለ ክትዛረባ ኢኽን ሎምስ ሳንዳይ ኢለን ሕርቃነን ንምኽዋል ናይ ይምሰል ሰሓቓ። ኣደይ ተኽኣ እውን ብወገነን፣ ኣደይ ብጫ ካብቶም ዓበይቲ ደቀይ እሞ ሃየ ከይበላ ኣስቅጥ ብምባለን እናገረመን፣ ኢለን ሱቕ በላ። እምበር ንሰንሲ ኣይምጸልኣን ነይረን። ብፍላይ ነቲ በኹሪ በለጾም ዝበሃል ካብ መዓስ ጀሚረን ንጸጋ ጓለን ምስ ተመነይኦ እየን። ነቲ ብጸጋ ገይረን ዝሕግዝኦም ሓገዝ፣ ንሱ እውን ካብ በረኻ ዕንጨይቲ ይኹን ድንሽ ነደይ ተኽኣ ሒዙለን ብዙሕ እዋን ስለ ዝመጸ፣ ልኡምነቱን ጉብዝንኡን ስነ ስርዓቱን ስርሑን ማሪኽወን እዩ። ባዕለን ኣደይ ተኽኣ እውን ንጓለን፣ ጸጋ፣ ኪዲ በሊ ንሓውኺ ሸኸም ሓግዝዮ እናበላ ብምልኣኽ ኣብ መንገዲ ሰለይ እናበሉ ቅርርብ ከጥርዩ ባይታ ኣርሒናሎም እየን። ከምዚ እናበሉ እውን ኣብ ልቢ ክልቲኦም ዘይፈልጥዎ ስምዒት ካብ ዝፍጠር ድሮ ክልተ ኣዋርሕ ኮይኑ እዩ። ዝያዳ ስምዒት ግን ኣብ ጸጋ እዩ ዝነበረ። ጸጋ ንበለጾም ብዕድመ ኣዝያ ትንእሶ ስለ ዝነበረት፣ በለጾም ስምዒታቱ ክገትእን ክቐትልን ይቃለስ ነበረ። ብምኽርን ማዕዳን ምስጋናን ድማ የፋንዋ ነበረ። ንሳ ግን ፍጹም ናብ ተኼላ ፍቕሪ ከይተረድኣ ጥሒላ እያ። ምስ ነብሳ ብዙሕ ግዜ ተባኢሳ፣ ስምዒታታ ክትገትእ እኳ እንተፈተነት፣ ዓቕምስ ወይከ ሒዛቶ ደኣ ጥርቅም በለት። በለጾም እውን የንብባስ ነይሩ እዩ። ግን በቲ ሓደ ሕልናዊ ሓላፍነት ሒዝዎ፣ በቲ ሓደ እውን ህውከት ናይ ሓየሎም ሓዋ ጸሊኡ፣ ኩሉ እንዳሰላሰለ ክጥንቀቕ ደኣ መረጸ። ክቡራት ተኸታተልትና፣ ቀዳማይ ክፋል ድጉል ምስጢር ኣብዚ ተዛዚማ ኣላ። ብኻልኣይ ክፋል ክሳብ ንራኸብ፣ ብሩኽ ቅነ።